ኣብ ታሪክ ኦሎምፒክ ሓደ ተወዳዳሪ ብማኪና ተሳፊሩ ተዓዊቱ እንተበልኩም ትግረሙ ዶ? እዚ ጥራይ ኣይኮነን እቲ ካልኣይ ድማ ኣብ መንጎ እቲ ውድድር ኣብ መገዲ ደቂሱ ራብዓይ ወፂኡ በዚ ጥራይ ኣይወደን እቲ ሳልሳይ እቲ ሓቀኛ ተዓዋቲ ግን ስመ አንጭዋ ሰትዩ ዝተወዳደረ እዩ እዚ ብሓቂ ድዩ ኮይኑ ወይስ ናይ ኮሜዲ ፊልም እዩ? ሰላም ክቡራት ተኸታተልትና ስድራና ሸው ሎሚ ብዛዕባ እቲ ኣብ ታሪክ ዓለም እቲ ዘገርምን ዘስሕቕን ናይ 1904 ኦሎምፒክ ማራቶን ሓቀኛ ታሪክ ክነግረኩም እዩ። ላይክ ሼር ሳብስክራይብ እንዳገበርኩም ምሳይ ጽንሑ። ቀዳማይ እቲ ብመኪና ዝተወዳደረ ፍሬድ ሎርዝ ይበሃል። ፍሬድ ውድድር ምስ ጀመረ 14 ማይልስ ማለት 22 ኪሎ ሜትር ምስ ጎየ ብጣዕሚ ደኸሞ እሞ ውድድር ኣቋረፀ። ብድሕሪዚ እንታይ ዝገበረ ይመስለኩም? ናይ ኣሰልጣኒኡ ማኪና ተሳፊሩ 11 ማይልስ ብመኪና ተጓዓዘ። እታ መኪና ኣብቲ ጥቃ ናይ መወዳእታ መስመር ምስ በጽሐት ተባላሸወት፣ ግን ወሪዱ ብእግሩ ጎዩ ቀዳማይ ኮይኑ ናብቲ ስታድየም ኣተወ። ሰባት ድማ ተዓዊቱ ኢሎም ኣጣቕዕሉ ዋንጫ ክህቦ እውን ናብ መድረኽ ቀረበ። ፍሬድ እውን እንዳሰሓቀ ዋንጫኡ ተቐበለ። ድሓር ግን እቶም ኣካየድቲ ውድድር ብመኪና ምምጽኡ ምስ ፈለጡ ከምዚ ኢሉ እውን ተዛረበ። ዋዛ እዩ ነይሩ በለ እንተበለ እውን ካብ ስፖርት ንሓደ ዓመት ተኣገደ። ካልኣይ ፍሊክስ ካርቫሃል እቲ ደቂሱ ዝተዓወተ። ፍሊክስ ናብ ኣሜሪካ ክመጽእ ከሎ ኩሉ ገንዘቡ ኣብ ጁባ ብቁማር ተበልዩ ነበረ። ናብቲ ውድድር ብእግሩ እዩ መጺኡ። ናይ ጉያ ክዳን ስለ ዘይነበሮ ድማ ብዓቢ ጅንስን ጫማን እዩ ክወዳደር መጺኡ። ኣብ ፍርቂ መገዲ ብጣዕሚ ስለ ዝጠመየ ናብ ሓደ ጀርዲን ኣትዩ ዝበሰለ ቱፋሕ በልዐ። እቲ ቱፋሕ ከብዱ ስለ ዘሕመሞ ኣብ ጎደና ን30 ደቂሱ ጸንሐ። ዘገርም እዩ። ድሓር ተሲኡ ጎዩ ራብዓይ ኮይኑ ውድድሩ ወደአ። ሳልሳይ እቲ መርዚ ሰትዩ ዝተዓወተ። ኣብ መወዳእታ እቲ ብሕጊ ወርቂ መዳልያ ዝተዓወተ ቶማስ ሂክስ እዩ። ቶማስ ኣብ ፍርቂ መገዲ ክደክም ከሎ ኣሰልጠንቱ ሓይሊ ክህቦ ኢሎም ሕማቕ መርዚ ኣንጭዋ ምስ መስተ ሓዊሶም ሃብዎ። ኣብቲ ግዜ እቲ ከም መበራበሪ ይሓስብዎ እዮም ነይሮም። ኣብ መወዳእታ ኣእጋሩ ክንቀሳቐሱ ስለ ዘይከኣሉን ዓይኑ ስለ ዝዓወረን ኣሰልጠንቱ ንእግሩ እናሰሓብዎ ደጊፎም እዮም ናብ መወዳእታ መስመር ይእትዮሞ። ቶማስ ተዓወተ፣ ግን ወርቂ መዳልዩ እውን ከይተቐበለ ብኡንኡ ናብ ሆስፒታል ተወስደ። ግን ኣይተጨነቑ ሓኻይም ኣድሂኖም እዮም። ክሳብ 76 ዓመቱ እውን ብህይወት እዩ ነይሩ። ድሓር ኣብ 76 ዓመቱ ብተፈጥራዊ ሕማም ሞተ። ሓራይ እምበኣር ክቡራት ተኸታተልቲ እቲ ኣብ ታሪክ ኦሎምፒክ ዝዓበየን ዘስሕቕን ዘገርምን ማራቶን እዚ እዩ ነይሩ። ምሳኹም ዝነበርኩ ሓወኹም ኢነ ኤሊ ሰሰናዩ